እዙይ ድምጽ ራዲዮ ኤረናዩ ክቡራት ሰማዕትና ዕለታዊ ዜና እንሆ። አቡን ካቶሊካዊት ቤተ ክርስቲያን ዘሰበኻ ሰገነይቲ ክቡር አቡነ ፍቅረ ማርያም ሓጎስ ምስ ብጸቶም ፍትሒ ክረኽቡ ዝጽውዕ ሰላማዊ ሰልፊ ብ11 ሕዳር ኣብ ከተማ ጀኔቫ ስዊዘርላንድ ተኻይዱ። እቲ ኣብ ኣፍ ደገ ቤት ጽሕፈት ውድብ ሕቡራት ሃገራት ዝተኻየደ ሰልፊ ብምእመናንን ደለይቲ ፍትሒ ስዊዘርላንድን ዝተወደበ ኮይኑ አቡነ ፍቅረ ማርያም ሓጎስ ምስ ብጸቶም ብህጹጽ ክፍትሑ ጸዊዑ። ሰልፈኛታት ኣቦታትና በያለዉ እምነትን ሓሳብካ ብነጻ ምግላጽን መሰረታዊ ሰብኣዊ መሰል እዩ። ምእሳር ኣባታት ሃይማኖት ምዝኽታም ምእመናን እዩ። ኣቦታትና ብህጹጽ ይፈትሑ ዝብሉን ካልእን ጭርሖታትን መልእኽትን ኣመሓላሊፎም። ሰልፈኛታት ብተወሳኺ ናብ ውድብ ሕቡራት ሃገራት ኣብ ዝለኣኽዎ ደብዳቤ ማሕበረሰብ ዓለም መንግስቲ ኤርትራ መራሕቲ ሃይማኖትን ካልኦት እሱራትን ክፈትሕ ጸቕጢ ክገብር ጸዊዖም። አቡን ካቶሊካዊት ቤተ ክርስቲያን ዘሰበኻ ሰገነይቲ ክቡር አቡነ ፍቅረ ማርያም ሓጎስ ናይ ኤውሮጳ መገሾኦም ዛዚሞም ንኤርትራ ዝተመልስሉ ብ15 ጥቅምቲ 2022 ካብ ማዕርፎ ነፈርቲ ስመራ ተጨወዮም ተወሲዶም። እቶም ሓውኻ ኣበይ ኣሎ ዘፍቅር ሰብ ብናጽነት ይነብር ናይ ካልኦት ናጽነትካ የኽብር ኢሎም ትምህርቲ ክህቡ ዝጸንሑ መራሒ ሃይማኖት ካብ ማዕርፎ ነፈርቲ ከም ዝተወስዱ ዳ እምበር ኣበይ ናይ ቦታ ተቐይዶም ከም ዘለዉ ዝፍለጥ የለን። ከም መቕጸልታ ናይቲ ኣብ መንጎ ፈደራላዊ መንግስቲ ኢትዮጵያን ሓይልታት ትግራይን ዝካየድ ዘሎ ዘተ ረድኤት ናብ መላእ ሰሜናዊ ክፋልቲ ሃገር ብዘይ ዕንቅፋት ክባጻሕ ኣብ ስምምዕ ተበጺሑ። ክልቲኦም ወገናት ኣብ ኬንያ ከተማ ናይሮቢ ብዘካየድዎ ዘተ ሰብኣዊ ረድኤት ናብ ክልላት ትግራይ ኣምሓራን ዓፋርን ብዝቐልጠፈ እዋን ናብ ህዝቢ ክባጻሕ ምዃኑ ኣብ ስምምዕ በጺሖም። ብወገን ፈደራላዊ መንግስቲ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ከምኡውን ብወገን ህወሓት ላዕለዋይ ኣዛዝ ሰራዊት ጀነራል ታደሰ ወረደ ክታሞም ኣብ ዘንበሩሉ እቲ ስምምዕ ብቕጽበት ተግባራዊ ክኸውን ምዃኑ መንጎኛ ኦሉሴጉን ኦባሳንጆ ንጋዜጠኛታት ኣብ ዝሃቦ ቃል ኣመልኪቱ። ክልቲኦም ወገናት ህወሓት ዕጥቁ ዝፈትሓሉ መስርሕ ንምጅማር እውን ሓባራዊ ኮሚቴ ክቖሙ ኣብ ስምምዕ በጺሖም። ልዕሊ ፍርቂ ካብ ህዝቢ ትግራይ ተጸባይ ረድኤት ኮይኑሉ ዘሎ ኣብዚ ሕጂ እዋን ዘተ ሰላም ኣብ ዝተጀመረሉ ብኡንብኡ ሰብኣዊ ሓገዝ ናብቲ ዞባ ክባጻሕ ትጽቢት እኳ እንተነበረ ኣህጉራውያን ትካላት ግብረ ሰናይ ካብ መንግስቲ ፍቓድ ክረኽቡ ገና ኣብ ትጽቢት ከም ዘለዉ ይገልጹ። ላዕለዋይ በዓል ስልጣን ፈደራላዊ መንግስቲ ተዛታይ ሪድዋን ሑሴን ብዓርቢ 11 ሕዳር ኣብ ዘመሓላልፎ መልእኽቲ ካብ መንግስቲ ኢትዮጵያ ዝተላእከ ረድኤት ዝጸዓና 35 መካይን ናብ ከተማ ሽረ ኣምሪሕን ምህላውን ካብ ኣህጉራዊ ማሕበረሰብ ዓለም ዝተለገሰ ሓገዝ ግና ኣብ ዝቕጽል መዓልታት ክስዕብ ምዃኑ መልኪቱ። ከም ዝፍለጥ ሰብኣዊ ረድኤት ናብ መላእ ትግራይ ብዘይ ዕንቅፋት ክባጻሕ ብሕወሓት ካብ ዝቐረቡ ቀንዲ መዛተይ ነጥብታት እዩ። ፈረንሳ ኣብ ማእከላይ ባሕሪ ንልዕሊ 20 መዓልታት ተገቲኦም ዝጸንሑ ስደተኛታት ናብ ወደባ ክትቅበሎም ምውሳና ምስ ኢጣልያ ኣብ ዲፕሎማስያዊ ቁርቁስ ምእታዋ ማዕከናት ዜና ኤውሮጳ ገሊጸን። መንግስቲ ኢጣልያ ነታ 234 ስደተኛታት ዝጸዓነት ናይ ህይወት ኣድሕን መርከብ ኣብ ክልል ማያቱ ንልዕሊ 20 መዓልታት እኳ እንተጸንሐት ናብ ኢጣልያ ከይተኣቱ ከልኪልዋ ይጸኒሑ። ፈረንሳ ነቶም ስደተኛታት ዝተፈላለዩ ሃገራት ዝኾኑ 234 ሰባት ኣብ ዝተቐበለትሉ ህጹጽ ሕክምናዊ ረድኤት ንዘድልዮም ግዳያት ብኡንብኡ ናብ ሆስፒታል ከም ዝወሰዱ ጌራ። ሕሉፍ የማናዊ መርገጺ ዘለዋ ቀዳመይቲ ሚኒስትር ኢጣልያ ጆርጂያ ሜሎኒ ነቶም ስደተኛታት ንሞት ከም ዝፈረደቶም ክትግንዘብ ይግባእ። እዚ ኸኣ ኣንጻር ኣህጉራዊ ሕግን ንባህልን ልምድታትን ሃገራት ኤውሮጳ ዝጥሕስን እዩ ክትብል እያ ሚኒስትር ጉዳያት ወጻኢ ፈረንሳ ካትሪን ኮሎና ነቐፌታ ኣቕሪባ። ንሳ ምስ ለፓሪዝያን ኣብ ዘካየደቶ ቃለ መጠይቕ እቲ ብኢጣልያ ዝተወስደ ስጉምቲ ሰብኣውነት ዝጐደሎ እዩ ብምባል ብጆርጂያ ሜሎኒ ትምራሕ ዘላ ኢጣልያ በዚ መገዲ እንተቐጺላ ሓደገኛ ሳዕቤን ክኽተላ ምዃኑ ኣጠንቂቓ። ጆርጂያ ሜሎኒ ብወገና ኣብ ዝሃበቶ ምላሽ ፈረንሳ ብዛዕባ ሓደስቲ ዝመጹ ስደተኛታት ሓላይት ክትመስል ምፍታና ሞራላዊ ባይታ የብላን፣ ኢጣልያ ኸኣ ካብ ኩለን ሃገራት ኤውሮጳ ብጻዕቂ ስደተኛታት ክትሳቐይ ጸኒሓያ ብምባል እቲ ኣብ ልዕሊያ ዝተፈነወ ነቐፌታ ከም ዘይትቕበሎ ኣፍሊጣ። እቶም ዝደሓኑ ስደተኛታት ዜጋታት ኣይኖት ሃገራት ምዃኖም ብወግዕ እኳ እንተዘይተገልጸ 44 ካብኣቶም ብዘይ ኣላይ ዝጓዓዙ ዝነበሩ ትሕቲ ዕድመ ህፃናት እዮም። ክቡራት ሰማዕትና ዜና ብዝተፈጺሙሎ
راديو إيرنا راديو إيرنا كاب كتما باريس محلالف بإرتوان غازيت إنياتا زدالو نتا راديو